سلام طعنا بالله ساعة 6 خوين لو زينا نهم أبز سومن قطرة تمزجبت مرت 10 شهجرة ومرت أنا وسخممتو رأس محدار كللاتنا مرار حتات من محدار كتامات قليتهم اتمرت على مكياد زخل كونتات تمهلاوم قليتهم اللوم ثم مرار حتات مسك أدماء منيستر دكتور أبي أحمد أبو قداي مزجبا مرت تملكيتهم ميت أساليتهم اللو سلام أبا جاز خطاتي لولو أبدا مكة أبو شادشاي هاقراو مرز مزقبا مرزتي أبز ملكت كساب حزي زي تخفتو مرزات أبياتات نكخفتو كمودما كالوت مس مرزات التحيزوم كفت أمو زقبوهم سراحتات مفتام أبز حلف سومونك قداماي منستر أبي أحمد مس عمر راحتات كللن مس مرز بوردي توبيان بمربب حبريتات زكايد وميتن استغمتو أنفتات نسعبو زلو معبالتات داقما بيت صحفت قداماي منستر زتا ساليتوم أبتميت استساتفو عمر راحتات كلل أبز حلف سومون مز حالاتي رايو زنبرا كيدي مزقبا مرستي بزحشة كنتات تابز سومنا تفتأم مخانو قليزوم بكلاتشن زندروي مزقبال تبلو ميتطبق 16 مليون 500 شي نو اب كلنا لمزبن اب مرصع كمزغبيو تبايلو تصبيت زغبرلو 16 مليون 500 شحنيو كابزيوم دما ناوتي مرصع تماليلوم مرصتي ممزغاب اب زجمرو كبابتات بزيك 4 زوباتات ولقا اب 17 زوباتات بحفشا 14 مليون 531 شحن 330 مرصتي يوم كمزغبو تصبيت زغبر كساب حزي بفلاي دما دحري غمغام زحلفه سمون عبي لوط يزلو كساب حزي 12 مليون 347 شحن 537 مرصتي مرص اكاردي وسيدوم يوم زدما وصيتو 85 ميتاوي خون ባለፈው ሳምንት የኛ ክልል የነበረበት ሁኔታ በርካታ ምርጫ ጣቢያዎች አልተከፈቱም ነበር አብዝ ሐለፈ ሰሙን አብ ክልልና ዝነበረ ኩነታት ብዙሓት ምርጫ ጣቢያታት ዘይተከፈቱ እዮም ነይሮም ከሳብ ሕዚ ተከፊቶም ስራሕ ዘይጀመሩ 508 ጣቢያታት ምርጫ እዮም አብ ክልልና ካብ ዘለው ከባቢ 12299 ጣቢያታት ምርጫ ውሽጢ 11799 ተከፊቶም ስራሕ ጀሚሮም እዮም አብዝ ሐለፈ ሰሙን 1 ሚሊዮን ዝመልእ ሰብ እኳ ኣይተመዝገበን ነይሩ ሕዚ ግና ከባቢ 5 ሚሊዮን 100 ሽሕን መረጽቲ ተመዝጊቦም እዮም እዚ ድማ ካብ ዝሐለፈ ሰሙን ዝሐሸ እዩ አፈጻጽሞን ትረአውን 50 ሚታው እዩ ምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን በወገኖም መስመረጻ ቦርዲ ኢትዮጵያ ተሐባቢሮም ክሰርሑ ብምኽአሎም ብዙሓት ሰባት መርጻ ከርዲ ኮስዱ ምኽአሎም ድማ ሓቢሮም እዮም የመራጮች ካርድም አለቀብን የሚል ነበረ ናይ ተመዝገብተ ካርድ ተወዲና ይዝብል ሕቶ ነይሩ አብዙ ጉዳይ ቦርድ መረጻ እቶም ዝጎደሉና አውጥታት ስለዘማልልና ዝነበረ ጸገም ተፈትሒዩ ህዝብና አብ መረጻ ዝገብሮ ዘሎ ምትሕባርን ንምምዝጋብ ዝገብሮ ዘሎ ጻዕርን ዝናአድ ኮይኑ ይምዝገቢው ተባሂሉ ትጽቢት ካብ ዝግበረሉ 1 ሚሊዮን 405,650 መራጻይ 1 ሚሊዮን 234,802 መራጻይ መረጻ ካርድ ወሲዱ ተመዝጊቢው እዚ ድማ ከም ከተማና 88 ሚታዊ ተመዝጊቢው በቤንሻንጉል ጉሙዝ ክልል ወደ 22 የምርጫ ክልል ነው ያለው አብ ክልል ቤንሻንጉል ጉሙዝ ናብ ከባቢ 22 ክልላት መረጻ አለው ፉሊ መረጻ ጣቢያታት ሓዊሱ 699 ጣቢያታት መረጻ አለው 15 ጣቢያታት መረጻ ቦርድ ዩኒቨርሲቲ በዓሉ ዝውስኖ ኮይኑ ካብዝ ወጻኢ ዞባ ካማሺ ሓዊሱ መረጻ ቦርዲ ምሳና ብሰርሖ ስራሕ ናውት መረጻ አትዮም እዮም ኣብ ዞባ አሶሳን ማኮሞሊ ወረዳ ናብ ከባቢ 301 ጣቢያታት መረጻ ተኸፊቶም ምዝገባ መረጽቲ እናተኻየደ ይዝርከብ ካብቶም ዞባታት ኣብቶም ዝተጀመሩ ከባብታትን ካብ ዝሓዝናዮ ትልሚ አንጻር 70 ሚታዊ መረጽቲ ተመዝጊቦም እዮም ኣብ ካልኦት ክልላት ምዝገባ መረጽቲ እናተመሓየሸ መምጹ ኣብ ትሚት ዝተሓበረ እንትኸውን ኣብ ሲዳማ 80 ሚታዊ ኣብ ሃረሪ 55 ሚታዊ ኣብ ደቡብ 55 ሚታዊ ኣብ ድሬዳዋ 84 ሚታዊ ከምኡ ድማ ኣብ ሶማሊ 43 ሚታዊ መረጽቲ መረጻ ካርዲ ከም ዝወሰዱ ተገሊጹ እዩ ኣብ ክልል ዓፋር ድማ ልዕሊ 450,000 ዜጋታት መረጻ ካርዲ ሙሳዶም ተሓቢሩ እዩ ስጋት ጸጥታን ድሕነትን ዝተራእየሎም ከባቢታት ምዝገባ መረጽቲ ንምክያድ ዘኽእል ጥጡሕ ባይታ ክፍጠር ከም ዘሎ ቶም ርዕሰ ምሕዳራት ሪቶ ሂቦም እዮም በአጠቃላይ ከ138 ምርጫ ክልሎች 131 ላይ በሐፈሻ ካብ 138 ክልላት መረጻ 131 ክልላት መረጻ ኣብ ስራሕ እዮም ዝርከቡ ኣብዚኦም ድማ 19 ተናሕናሕቲ ውድባት ፖለቲካ እቲ ህዝቢ መረጻ ካርዲ ንኽወስድ ጻዕሪ ኣብ ምግባር እዮም ዝርከቡ እዚ ድማ እቲ መረጻ ንኽካየድ
ካብ ዘለዎም ድሌት ዝተልዓለ እዩ የተለያዩ ታጥቆ የሚንቀሳቀሱ የሽፍታ ኃይል የዚህ ተዓጢቆም ኣብ ዝተፈላለዩ ከባቢታት ዝንቀሳቀሱ ጉጅለ ኦነግ ሸኔ ኣብ ዝተፈላለዩ ከባቢታት ተሓቢኦም መጥቃዕቲ ናይ ምፍጻም ስራሕ ይሰርሑ እዮም ዘለው ኣብዞም ከባቢታት ትኹረት ጌርና ምስ ኣካላት ጸጥታ ፌደራል በሓባር ኣብ ምስራሕ ኢና ንርከብ ክሳብ ሕዚ ድማ ብዙሓት ጸገማት ዋላ ይሃሉ ደኣምበር ስራሕትና ኣብ ምዕዋት ኢና ንርከብ እቲ መረጻ ሰላማዊ ዲሞክራሲያውን ፍትሓውን ኮይኑ ንኽፍጸም ሰፊሕ ስራሕ ኣብ ምስራሕ ኢና ንርከብ እዚ ሓይሊ ተሓቢኡ ስለ ዘጥቅዕ ብዘይ ምዝንጋዕ ኣብ መረጻ ክልላት ክስርሑ ዝግብኦም ስራሕቲ ጸጥታ ብምስራሕ ኣብ ኩሉ ከባቢ ኦሮሚያ ሰላማዊ መረጻ ምክያድ ይከኣል እዩ እቲ መረጻ ሰላማውን ዲሞክራሲያውን ኮይኑ ንክፍጸም ሰላም ንምርጋጽ ስራሕትታት ይስርሑ ምህላዎም ድማ ምምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን ገሊጾም እዮም ምርጫውን ሰላማዊ ዲሞክራሲያዊ የማድረግ እቲ መረጻ ሰላማዊ ዲሞክራሲያዊ ንምግባር ጸጥታ አዲስ አበባ ኣብ ዘተኣማምን ኩነታት ንምግባር ዝተፈላልዩ ስራሕትታት ኣብ ምስራሕና ንርከብ ጸገም ከጋጥመና እዩ ዝብል ስጋት የብልናን ካብ አካላት ጸጥታ ቁጥጥር ዝወጽ ነገር ከም ዘየለ በገምጋምና አረጋግጽና ኢና ሽፍታ ነው እየገባ አንዳንድ ቦታዎች ላይ እቲ ኃይል ሽፍታ ኣብ ሓደ ከባቢታት እናተርአየ መጥቃዕቲ ይፍጽም እዩ ስለዝኾነ ድማ ምስዙ ተተሓሒዙ ጽንዓት አካይድና ኢና ብዘካይድናዮ ጽንዓት ድማ ዞባ መተከል ሓዊሱ ሓደ መረጻ ጣብያታት ኣብ ከይዲ እናተመሓይሹ ክመጹ ዝኽእሉ ምዃኖም ኢና ርኢና ብኣብዝሓ ግና 85 ሚእታዊ እቲ መረጻ ሰላማዊ ኮይኑ ከም ዝፍጸም ብዝግባእ ዝረኣናሉ ኩነታት እዩ ዘሎ ኣብ ካልኦት ክልላት ድማ እቲ መረጻ ንምክያድ ዘኽእል ኩነታት ጸጥታ ከም ዘሎ ዝተሓበረ እንትኸውን እቲ መረጻ ሰላማዊ ፍትሓዊ ዲሞክራሲያውን ተኣማንን ኮይኑ ንኽፍጸም ብዝለዓለ ሓላፍነት እናተሰርሐ ምዃኑ ድማ ተሓቢሩ እዩ ርዕሰ ምምሕዳር ክልል ኣምሓራ ይታገኘው ተሻገር ኣብ ክልል ኣምሓራ ዝተኻየዱ ሰልፍታት ሰላማዊ ኮይኑ ንኽዛዘም መናእሰይን ህዝቢ ተኽልል ንዝገበርዎ ኣበርክቶ ምስጋና ቀሪቦም ኣይታገኘው ተሻገር እዋናዊ ኩነታት ትኽልል ጸሚቶም መግለጺ ሂቦም ኣለው ኣብ መግለጺኦም እቲ ህዝቢ እናበጽሖ ዘሎ መጥቃዕቲ ብሰላማውን ብሰልጠና ገባብ ምግላጹ ግቡእ ምዃኑ ተዛሪቦም እዮም ኣብ ኩሎም ከባቢታት ትኽልል ተኻየዱ ሰልፍታት ሰላማዊ ከም ዝነበረ ሓቢሮም ይኹን እምበር ትማሊ ኣብ ባህር ዳር ዝተረኣየ ኩነታት ኣገባብ ዘይኮኑ ዕላማት ሰልፊ ንምቕያር ዝዓለመ ምዃኑ ገሊጾም ብምዃኑ እውን ከምዚ ዓይነት ተግባራት ከይቕጽል መንግስቲ ትኽልል ሕጊ ንምኽባር ከም ዝግደድ ኣብ ዝሃብዎ መግለጺ ኣገንዚቦም ንሰላምን ድሕንነትን ህዝብን ኢትዮጵያ ኣብ ኣብያተ እምነታት ጸሎትን ምህለላን ተጠናኺሩ ክቕጽል ከም ዘለዎ ሰዓብቲ እምነት ኦርቶዶክስን እስልምናን ገሊጾም ሰዓብቲ እምነት ኦርቶዶክስ ጾም 40 እንትጾሙ እስላም እውን ጾም ሮመዳን እናጾሙ እዮም ግልጋሎ ዜና ኢትዮጵያ ጸብጸቦ ይብራህ አባዲ ጾም 40 ሓደ ካብ ኣመንቲ እምነት ክርስትና እቲ ዝዓበየን ትኾን ሰዓብቲ እምነት ን55 መዓልቲ ይጾሙ በቆጻጽራ ሂጅራ ታሽዓይ ወርሒ በብዓመቱ ዝመጽእ ጾም ረመዳን እውን ብሰዓብቲ እምነት እስልምና ዝዓበየ ጾም እዩ ጾምን ጸሎትን ነጽዕቀሉ እዋኒና ዝብሉ እዞም ኣመንቲ ሃገር ኣብ ሓደጋ መውዳቃ እዚ ሓደጋ ብጾሙን ጸሎትን ክመለስ ከም ዝግባእ ይገልጹ ሀገራችን ብዙ አደጋ እያስተናገደች ነው ያ ነገር ሃገርና ብዙሕ አደጋ እናተኣናገደት እያ እዚ ጉዳይ ግዝያዊ ኢትዮጵያ ኣለዋ ሰብ ጥራሕ ዘይኮነ ሳግራብ ኢትዮጵያውን ተዋጋይ ስለዚ ሃገርና ካልእ ሓድሽ ለውጢ ከተመጽእ ኣለዋ ኢልና ስለ ሃገርና ክንብል ክንጽሊ ኢና ረመዳን በጣም ደስ በሚል ሁኔታ እየሄደ ነው ረመዳን በጣም ደስ ብዝብል ኩነታት እናኸደይ እስላም ብወገኑ ክገብሮ ዘለዎ ብጸሎት ሓድነት ዝመጽእ ኣብ ዝኾነ አንፈት ሰባት ብሓሳብ ይፈላለዩ እዮም እዚ ክኢልካ ምንባር እዩ እቲ ዓብዪ ነገር እዚ ንኽግበር ድማ ምእማን ሓደ ረብሓ እዩ አንድነት ህብረት እንዲኖር ሰላም ያስፈልጋል ሓድነት ሕብረት ንኽህሉ ሰላም የድሊ መንእሰይ ሓቢሩ ቃል እግዚአብሔር ክሰምዕ ኣለዎ ናብ ቤተ ክርስቲያን ክኸድ ኣለዎ ቤተ ክርስቲያን ትብሎ ነገር ክሰምዕ ኣለዎ ስምዒታዊ ክኾን የብሉን ካብ ጽላኣት ክርሕቕ ኣለዎ ኩሉ ዜጋ ካብ ጥፍኣት ወጻኢ ንህንጸት ሃገር ክሰርሕ ይግባእ እውን ተባሂሉ እየጾምን ነው ጾማችን ግን ተግባራዊ ሕዚ እናጾምና ኢና ጾምና ተግባራዊ ዝኸውን መፍትሒ ብምምጻእ ሰናይ ስራሕ እንትንሰርሕ እዩ እስላም ኮነ ክርስቲያን ዘይብድል የለን እሞ ይቅረበለልና ኢልና አምላኽና ንለምን ብጾም ብጸሎት አላህ አገሩ ሰላም አርግልን አላህ ሃገር ሰላም ይግበረልና ንሕና ሰላሚና እንደሊ ልዕሊ ኩሉ ዝርከብ ካብ ሰላም እዩ ዝመጽእ ዘሎ እዋን ክረምቲ ሓረስቶት ትግራይ ብዝግባእ መዳበርያ ረኺቦም ናብ ልሙድ ስርሖም ከኣቱን ፍርያት ንኸፍርዩን ይሰርሕ ከም ዘሎ ግዝያዊ ምምሕዳር ክልል ትግራይ ፍሊጦም ነዚ ተግባራውን ምግባር ድማ ምስ ዝተፈላለዩ መዳረግቲ ኣካላት ብምውዳድ ይንቀሳቐስ ምህላው ምክትል ዋና ፈጻሚ ስራሕ እቲ ግዝያዊ ምምሕዳር ኣይተ ኣበበ ገብረ ህይወት ገሊጾም ኣለዉ ብስልክ ዝሃቡና መብሪ ስዒብ ክቐርብ እዩ
نقولنا ثلاث سنوات في نفس الوقت غيرنا هنا نحن جمرة زرعي كارل المتكفي قال أيضا ما داورة كارل المتكفي خلصي التقالي في محرس أمريكتو خلينا كنتي لنا زول قف احتمالنا عن صح هذا أو زرعي كارل أمريكتو كارلي أنا أورميا جرات الله من قصي حمش تشحن كان الحاجة كورونا قال أكيد له عالم بانتما إيش عيد دما كمو تصح على الجوام له فأتكلم ترانسفورميشن إيجنسي مسافرين كمو لازم يتواصلوا هنا بدنا يزرقنا بجبرنا يسرون كمو تصح الكلور اللي كماله ترى دارينا هنا هذه الاستزارة مقاطعين تهنا نسرون طلع دري بالسوي كاميرا لحال سايكل تحمل عندي تعلم لحد شرح فينا في المقار موبلايت المقار تحتنا كل منابر مديرنا نمسا كسكاتي عن قبل لنا ما دابر ما بالملكات الشيء ما دابر بالملكات حدا تسمون تبين وسنا ممكن ننتهي ناي ما دابر كرب بساعات هذه جميع لونها لا تقرأ دي تاع الله حارس تقول بتنتظر مواقع ديسكس كذا باقي وان ما فيني كان كوبريتيف لله تقرأ اللي فانا اللي على كوبريتيف لله معاتنا والدها كان جسر بساعة ساعته نعم بساعة في فرح يمارن هذه محرس بزمن كتما كان متمثالي فرقو بعتقيت قدما كراي غيرنا مكنياتهم يا حرس التزاورون جلس للثانو ثم حرس بدن غيرنا من قصة تلي حجزس بتاعنا تشجرينا كراتنا أساس 15 هكتار كحرس الفقاع إذا غنا بوتاكم لله في الفليع بدنا نشان الكل من قصتي أصل حرس كاس مقاري اللي مقار يا كل اللي يتطاقم تاخذ له هينو ما ينقص محاور وكذا أخير وكذا خيره بكل درجة على distribution كنشجرها مثال حاسينا قصة كني كلمة قبلنا لين بدلانا بيزنس بدأ ما جن هذا بقدر درجة نشتري من عنده هذا هو شيء فريسماني خالد ما وهم مثلا من صراحة من الصحيح أو في المقاس من أسياتهم نقول كويس بالنجار تعب من قبل لا ما ينبسي تمارون زي صح كنا صحن تاريخ المديران قبل لنا هذه أفضل من جد تبيهون يمكن كل لله ريسورسون بعضها وتجد سنايو وكعب زنجعو كلاس ما ثنا يفتحون مثلا في الحجران زي كذا رجابي هناك تنوي يشكل لك كوني خيرنا مثل الأوبريشن متواجد قيد الوانا غيرنا زي عندنا كل اللي مثله فصدق هذه أقول على يعني كل حال كل النظار تنسبنا خصلهم سبنا متراكي الدار اللي بسبب ما تطلع حيلون هذه أواقفنا كورد أدرس نعمل تاسع تزاري يعني فرص حلو ورجيت حتى لأن هذه مصدر مرارة كن جوار خلنا كن أعتقد وردان كشكل كل حلول له بتهم من صعب زرنا كذي نتفق بعض هذين على الأوبريشن حال لازم ما حقي مخواص حكي فتحدي في لو إصدار عندنا مهنات ما هذا اللي جلوا فتح ما عرفت تحصل أي بعيد ولا عين مصدر كحراري على النظام على عقم كبابي مسرت بمقبار يونيفرسيتات ኣብ ዝተፈላለዩ ጉዳያት ኣብ ምስራሕ ከም ዝርከቡ ፕሬዝዳንታት ዩኒቨርሲቲ ገሊፆም ብኣፕላይድ ሳይንስ ተሓሪው 14 ዩኒቨርሲቲታት መሪሕ ትልሚ 10 ዓመት ኣብ ዩኒቨርሲቲ ወላይታ ሶዶ ዕላው ተገይሩሎ ዋለልኝ ታምር ዘወርዶ ኣባደመ ቀርቦ
ካብ 52 ዩኒቨርሲቲታት መንግስቲ ቶም 47 ዩኒቨርሲቲታት ብልወቅቶን ብዘርፊ ትኩረትን ተፈልዮም ምስ ዕብየት ሃገር ተዋዲዶም ኣብ ምስራሕ ከም ዝርከቡ ዝፍለጥ እዩ። ብዘርፊ ኣፕላይድ ሳይንስ ተፈልዮም ዝተመደቡ 15 ዩኒቨርሲቲታት መሪሕ ትልሚ 10 ዓመት ዕላው ገይሮም። ሚኒስትር ዴታ ሚኒስትር ላዕለዋይ ምርምር ሳይንስ ፕሮፌሰር ኣፍወርቂ ካሕሱ መሪሕ ትልሚ ዩኒቨርሲቲታት ኣፕላይድ ሳይንስ ኣብ ዩኒቨርሲቲ ወላይታ ሶዶ ዕላውን ትገብሩ ከም ዝሓበሩን ኩለንተናዊ ሃገራዊ ዕብየት ቶም ዩኒቨርሲቲታት ፍሉይ ቆላሕታ ከም ዝተዋሃቦም ገሊጾም። የአፕላይድ ሳይንስ ዩኒቨርሲቲዎች ልዩ ተልዕኮ የተሰጣቸው የሀገራችን ዩኒቨርሲቲዎች ናቸው። ዩኒቨርሲታት አፕላይድ ሳይንስ ፍሉይ ልኡኽቶ ዝተዋሃቦም ዩኒቨርሲታት ሃገርና እዮም። ሃገርና ኢትዮጵያ ናብ ጉዕዞ ልምዓት ኣትያላ ኣብ ናይ ትልሚ 10 ዓመት ፍኖተ ብልጽግና ብትኹረት ዝተገለጹ ዓበይቲ ጉዳያት ክዕወቱ ዝኽእሉ ኢንዳስትሪ ኣጠናኺርና እንትቐጺልና እዩ። ኣብ ሴክተር ቱሪዝም ሕርሻ ኣብ ሃፍቲ ተፈጥሮ መዓድን ብፍሉይ ኣገባብ ትኹረት ብምግባር ብዲጂታል ቴክኖሎጂ ክሕገዝ ብምግባር ናብ ቅድሚት ክምራሕ እንተተገይሩ እዩ። ዩኒቨርሲታት አፕላይድ ሳይንስ እዚ ናይ ኢትዮጵያ ራእይ ድሌት ልምዓት ንምዕዋት ዝተዋሃቦ ልኡኽቶ ብጣዕሚ ኣዝዩ ልዑል እዩ። እቶም ዩኒቨርሲቲታት ዝተዋሃቦም ልኡኽቶ ዕውትነት ንምርግ ምስ ዝተፈላለዩ ትካላትን ማሕበረሰብን ተዋዲዶም ክሰርሑ ከም ዝግባእ ዋና አማሓዳሪ ዞባ ወላይታ ዶክተር እንድሪያስ ጌታ ገሊጾም። ከፍተኛ ደረጃ የሰለጠነ የሰው ኃይል ቴክኖሎጂና ብልዑል ብርኪ ዝሰልጠነ ኃይሊ ሰብ ንምፍራይ ዩኒቨርሲታት ፍልጠት ማእከል ስለ ዝኾኑ ንሓበራዊ ዕብየት ዘለዎም ረብሓ ዓብይ እዩ። እዚ ዓቕሚ ኣብ ጥቕሚ ንምውዓል ድማ እዞም ላዕለዎት ትካላት ትምህርቲ ምስ ኢንዳስትሪታትን ማሕበረሰብን ዘለዎም ምትእስሳር እንተጠናክሩ እዮም። እቶም ዩኒቨርሲታት ብዝተዋሃቦም ልኡኽቶ መሰረት ድማ ከባቢያዊ ጸጋታት ተጠቒሞም ኣብ ምስራሕ ከም ዝርከቡ ተሓቢሩ እዩ። በግብርና ዙርያ ስፔሻሊ በአሳ ሀብት ኣብ ጉዳይ ሕርሻ ብሃፍቲ ዓሳ ብሃፍቲ እንስሳ ኣብ አግሮ ፕሮሰሲንግ ድማ ማንጎ፣ ፓፓዬ፣ አፕል ሰፊሕ ስራሕ ንምስራሕ ኣብቲ ስትራቴጂካዊ ትልሚ ተታሒዙ እዩ። በኮምቦልቻ በርካታ ኢንዱስትሪዎች አሉ። ኣብ ኮምቦልቻ ብዙሓት ኢንዱስትሪታት ኣለው። ስለ ዝኾነ ድማ ኢንስቲትዩት ቴክኖሎጂ ኮምቦልቻ ኣብ ማኑፋክቸሪንግ፣ መካኒካል፣ ኣብ ጡት ወዘተ ዝኣመሰሉ ጉዳያት ኣብ ምስራሕ ይርከብ። ልዩ የሆነ ፍሉይ ዝኾነ ከባቢያዊ ሓለዋ ዘድልዮን ዕሙቕ ዝኾነ ሃፍቲ ተፈጥሮ ዘለዎን ማሕበረሰብ ዝርከበሉ እዩ። ኣብዚ ዘፈር ድማ ንሕና ኣብ ሓለዋ ተፈጥሮን ኣብ ሳይንስ ኣግራባትን ኢኮቱሪዝምን ሰፊሕ ስራሕ ንምስራሕ ትልሚ ሒዝና ኣብ ምስራሕ ንርከብ። ቱሪዝም ባህል ይሄ ቋንቋ ማሕበረሰብ ቱሪዝም ባህሊ ቋንቋ ስነ ጽሑፍን ዘለውዎ ከባቢ እዩ። ዓበይቲ ሓድግታት ዘለውዎ እዩ። ታሪኻዊ ቦታ እዩ። እዚኦም ንሕሉ ኢልና ንሓስብ። እቶም ኣመራርሓታት ዩኒቨርሲቲ ኣብ ኣፈጻጽማ 9 ወርሒ ኣብ ህልዊ ኩነታት ኣብ ትልሚ ቐጻሊ 6 ወርሒ ተዛትዮም እዮም። ኣብ ዝሓለፉ 9 ኣዋርሕ ድማ ዓበይቲ ተመክሮታት ዝተረኣዩሉ ስራሕቲ ምስራሕ ከም ዝተኻለ ፕሮፌሰር ኣፍወርቂ ካሕሱ ገሊጾም እዮም። በመማር ማስተማር ኣብ ምምሃር ምስትምሃር ብዙሓት ተመክሮታት ካብ ዝተፈላለዩ ዩኒቨርሲቲታት ኣብ ጸብጻቦም ምርኣይ ክኢልና ኢና። ኣብ ጽንዓትን ምርምርን ሃገራዊ ፍልጠት ፍሉይ ትኹረት ዝተገበረሉ ኢሉ እውን ኣብ ኮቪድ-19 ፈጠራ ቴክኖሎጂ ዩኒቨርሲታትና ብዙሕ ነገር ኣርእዮምና እዮም። ዩኒቨርሲታት ሰመራ፣ ኮተቤ፣ አርሲ፣ አምቦ፣ ወልቂጤን ወለጋን ኣብ አፕላይድ ሳይንስ ካብ ዝተመደቡ ዩኒቨርሲታት ዝርከቡ እዮም። ሚኒስትር ጥዕና ተማለብ ዘውፅኦ ጸብጻብ ኣብ 7041 ዝተኻየደ ምርመራ ላቦራቶሪ 1505 ሰባት ብቫይረስ ኮሮና ምትሓዞም ገሊጹሎም። ብኻልእ መዳይ 1175 ሰባት ካብቲ ሕማም ሓዊም ኣሎም። 22 ሰባት ድማ ብሰንኪ እቲ ቫይረስ ህይወቶም ሓሊፉሎም። ዕሽሽ ምባል ይኣክል ቫይረስ ኮሮና ቀታሊኡ ህይወትናን ህይወት ወገናትናን ንሓሉ ምኽረ ሰብ ሞያ ነተግበር መልእኽትና እዩ። ንሻድሻይ ሃገራዊ መረጻ ኢቲቪ ኣብ ዘሳለጦ ሳልሳይ መድረኽ ክትዕ ኣብ ሕርሻን ገጠረ ልምዓትን ተነሓናሕቲ ውድባት ፖለቲካ ኣካቲዑ። እቶም ተነሓናሕቲ ውድባት ፖለቲካ ድማ ኣብቲ ዝተለዓለ ሓሳብ ዘለዎም ቅዋምን መጻእቲ ልሞምን እንታይ ከም ዝመስል ብምልዓል ተኸራኺሮም እዮም። ቶማስ ሃይሉ ወዲድዎሎ ኣባድ ደመቀ ብሮድካስት ቴሌቪዥን ኢትዮጵያ ንሻድሻይ ሃገራዊ መረጻ ኣብ ዘዳለዎ ሳልሳይ ናይ ክትዕ መድረኽ ኣብ ዋኒን ሕርሻን ልምዓት ገጠርን ተነሓናሕቲ ውድባት ፖለቲካ ዘለዎም ሓሳብ ከልዕሉ ገይሩ እዩ። ተወሳኺ ድማ ቀጻሊ ትልሞምን ኣብቲ ጉዳይ ዘለዎም ቅዋም ድማ ገሊጾም እዮም። ብዕጫ መሰረት ፈለማ ሓሳቦም ዘቕረቡ ተወካሊ መያድ መሬት ኣብቲ ዜጋታት ንክኸውን ውድቦም ከም ዝሰርሕ ኣፍሊጦም እዮም። አሁን ያለው በዘር ፖለቲካ አማካኝነት ሕዚ ዘሎ ብምክንያት ዓሌታዊ ፖለቲካ ሓረስቶት
እግዚኣብሔር ኣብ ዝሃቦም ቦታ ምንባር ምጥቃምን ዝደለይዎ ምልማዓን እናኻኣሉ ብዓለይቶም ምኽንያት እናተመዛበሉ ናትካ ይኮነን ሰፋሪ ኢኻ ውፃእ ዝበሃሉሉ ኩነታት ስለ ዘሎ መኢኣድ ዘይተማእኸለ ምምሕዳር ብጂኦግራፊያዊ ብምትእስሳር ቁጠባዊ ብህዝብታት ሜላ መነባብሮ መሰል ብምኽላል ዜጋታት ኣብ ዝኾነ ቦታ ኮይኖም ከባቢው ናይ ምልማዕን ምንባርን መሰል ኣለዎም እዩ ስለ ዝኾነ ድማ እግዚኣብሔር ዝሃቦም መሬት መንግስቲ ከም ድሌቱን ፖለቲካዊ ኸስቢ ስለ ዝጥቀመሉ መኢኣድ እዚ ጠጠው ክብል ኣለዎ ኢሉ ይኣምን ዝተዋደደን ህዝቢ ዘሳትፍን ፖሊሲ ሕርሻ ልምዓት ገጠርን ብምሕንጻጽ ከም ዝሰርሕ ዘፍለጡ ድማ ካብ ህብር ኢትዮጵያ አይተ ግርማ በቀለ እዮም ለይስሙላ እንደሚደረግና አጨብጭበው አጸደቁ እንዲባል የሚባል ሳይሆን ንይምሰል ተባሂሉ እንተይኮነስ ዝተዋደደን ህዝቢ ዘሳተፈን ናይ ሕርሻ ልምዓት ገጠር ድኽነት ዛሊ ውሕስነት ምግቢ ዘረጋግጽ ዕድል ስራሕ ዝፈጥር ዘለና ሃብቲ ብምውጻእ ንሃገር ዕቤት ዝጠቅም ፖሊሲ ሕርሻ ሓንፂጽና ኣለና ምርጋጽ በዓል ቤትነት ትሕዝቶ መሬት ሓረስታይ ከም ዝድሊ ዳህሳት ጽንዓት ምክያዶም ዝገለጹ ተወካሊ ውድብናት ካብ ዝናብ ተጸባይነት ዝተናገፈ ሕርሻ ንምፍጣር ውድቦም ከም ዝሰርሕ ገሊጾም ያለውና የነበረው መንግስት መሬትን ከማንነት ጋር አያይዞታል እቲ ዘሎን ዝነበረን መንግስቲ መሬት ምስ መንነት ተሓሒዞምዎ እዮም ምስ መንነት ዝተኣሳሰረ መሬት ፖሊሲ ንምልዋጥ ወቕቲ ይደሊ እዩ ዝደለየ ግዜ እዋንን ይውሰድ እምበር ፖሊሲ መሬት በዓል ቤትነት ሓረስታይ ዘረጋግጽን ዝጠቅምን ክኸውን ብዘለዎ ኣግባብ ክቐረጽ ኣለዎ ኢሉ ውድብና ይኣምን ስለ ዝኾነ ድማ መሬት ኣብ ትሕቲ ውልቀ ሰብ ንምግባር ዝኾነ ይኹን በዓል ዋና መሬት ኣብ መሬቱ ዝደለየ ናይ ምግባር መሰል ይህልዎ ግደ መንግስቲ ዝኸውን እቲ ሓረስታይ ብስልጠና ብትምህርቲ ብዝተፈላለዩ ምኽርታት ናይ ምድጋፍን ትሕዝቶ መሬቱ ሕጋዊ ዝኾነ ኣግባብ ክጥቀመሉ ምግባር ቅድም ክብል ፖሊሲ መሬት ኣብ ልዕሊ መቓብርና ኢና ነቐይሮ ብምባል ነይሩ እዚ ድማ ናይ መወዳእታ ፖሊሲ ኢህአዴግ እዩ እዚ ንምልዋጥ ድማ ውድብና ብትኹረት እዩ ዝሰርሕ ውድብ ብልጽግና ንዝቕጽሉ 5 ዓመታት እንተተመሪጹ ክብረ ሃገርን ዜጋታትን ንምሕላው ስርዓት ውሕስና ምግብን ንምርጋጽ ከም ዝሰርሕ ድማ ፍሊጡ እዩ ትሕዝቶ በዓል ቤትነት መሬት ምስ ረብሓ ሃገራት ተሓሒዙ ከም ዝምልከቱ ድማ ውድብ ብልጽግና ፍሊጡ እዩ ግብርናችንን በአዲስ መልኩ አይተን ግብርናችንን ወደ ማዘመን የገባ ነው ሕርሻና በሐድሽ አግባብ ብምራይ ናይ ምዝማን ስራሕ ጀሚርና ኢና አቤቲ ሰፋሕትን አማራጺ ማይ ክንፈጥር ከም ዝግበአና እውን ኣቕሚጥና ኢና ምህርቲ መሬት ንምዕባይ ተናሕናሕቲ ውድባት ከም ዘልዕልዎ ዝተወራረሰ መሬት ኣብ ጉዳይ ምሻጥ ምልዋጥ ጥራሕ ትኹረት ካብ ምግባር መፍራይነቱ ከመይ ጌርና ንዕቢ እቲ ሓረስታይ ዝሓዞ መሬት ሒዙ ምስ እብጦ ምስ ዘሎ ሓረስታይ ብምድማር ሓሳብ ብኩታ ገጠም ሕርሻ ተዋዲዱ ከመይ ጌር መፍራይነቱ የመሓይሽ ናብ ዝብል ሓሳብ እዩ መጽዩ ብኻሊእ መዳይ ድማ ኣብ ሕርሻ ዝነበረ ሕጽረት ፋይናንስ ብሰፊሕ ተገሊጹ እዩ ኣብ ዝሓለፉ 47 ዓመታት መሬት ንሓራስዩ ብዝብል ኣዋጅ ወፂኡ እዩ ሓረስታይና ግና በዓል ቤትነት መሬት ምርኣይ ዝጀመረ ገና ሕዚ እዩ ነዚ ድማ እዩ ከም ብልጽግና ኣፍና መሊእና ሕቶ ትሕዝቶ መሬት መሊስና ኢና ድሕሪ ሕዚ ሕቶ መሬት ዝህውኽ ሕቶ ይኮነን እንብሎ ፋይናንስ ሕርሻ ምምችቻው ከም ድማ ዘመናዊ ምግባር እቶም ተናሕንሕቲ ውድባት ፖለቲካ ኣለና ዝበልዎ ሓሳብ ብምቕራብ ተኻቲዖም ድማ እዮም ኣብ ዝተረፈ ሓፂር እዋን መረፃ ዜጋታት ካርድ መረፃ ብምውሳድ ዲሞክራሲያዊ መሰለም ክጥቀሙ ከም ዘለዎም ነበርቲ ከተማ ሐዋሳ ንኢቲቪ ገሊጦም ሪቶቶም ነበርቲ ከም ዝቀርቡ ካርድ ወስጃለሁ ይሄ አንደኛ የዜግነት ግዴታዬ ነው ካርዲ ወሲደ እየ እዚ ሓደ ናይ ዜግነት ግዴታ እዩ ብድምፀይ ዝመርሐኒ መንግስቲ ክመርጽ እየ ዘይወስድ ድማ ክወስድ ኣለዎ ምክንያቱ እዚ መረፃ ፍትሓዊ ኮይኑ ሃገርና ዝሐሸት ንኽትኮን ተሳትፎ ክንገበር ኣለና እኔ አሁን እዚ ስልጣና የመጣሁት በዛ ላይ ደግሞ ስልጣና ስመጣ ኣነ ሕዚ ናብዚ ንስልጣና እየ ዝመጻኹ ስለዚ እኹል ግዜ ኣይረኸብኩን 15 መዓልቲ ሓሊፍኒ እዩ ከመይ ግዜ ተዝናዋሕን ክመርጽ ዝኽእል ኣብ ዝነብረሉ ከባቢ ስለ ዝኾነ ጊዜ ተዝናዋሕ ባህል እየ እንደ ሀገር በአሁኑም ሰዓት ያለውን ችግር በቀጣይነትም ሊመጡ ከም ሀገር ኣብዚ ሰዓት ዘሎ ጸገም ቀጻሊ እውን ክመጹ ዝኽእሉ ጉዳያት ምውሳን ዝከኣል ካርዲ ብምውሳድ እዩ ምክንያቱ ሕዚ ዘሎ ዘይምርግጋዕ ክፈትሐለይ ዝኽእል ኣየናይ ፓርቲ እዩ ኢለ ክመርጽ ዝኽእል ካርድ እንተወሲደ እዩ አሁን 3 ዓመት ውስጥ ያለው ነገር የቱ ሕዚ ኣብ 3 ዓመት ዘሎ ነገር ንምግምጋም ኣየኒኡ እዩ መፍትሒ ዝብል ዝውስን ባዕለ እየ ዲሞክራሲያዊ መፍትሄዎች አንዱ ካብ ዝተውሃውና ዲሞክራሲያዊ መሰላት ሓደ ዝደለናዮ መንግስቲ ምምራጽ እዩ ካብ ዝመንጽር መሰል ጥራሕ ምርጋጽ ዘይኾነስ ዘይተደልዮ ንዘይ መምራጽ ድማ ካርድ መውሳድ የድሊ በአንዳንድ ቦታዎች ላይ
ኣብ ሓደ ቦታታት ኣቕሑ መረጻ ከም ዝንቀሳቐስን ምዝገባ ካብ ምስላጥን ሕጽረት ምህላዎም ይረአ። ስለዚ ተተኻኢሉ ዝተወሰኑ መዓልታት ተወሲኹ ተዝርአን ሰባት ዕድል መረጻ ተዝጥቀመሉን ባህሊ እየ። ዜጋታት ካርድ መረጻይነት ብምውሳድ ዲሞክራሲያዊ መሰሎምን ፍቅሪ ሃገሮም ብተግባር ከመስክሩ ይጽውዑ ግልጋሎት ዜና ኢትዮጵያ ዘዘራርቦም ነበርቲ ከተማ አዲስ አበባ እቶም ርእይቶ ዝሃቡ ነበርቲ ኣብ ከይዲ መረጻ ንጡፍ ተሳትፎ በመክያድ በምዕሳል ሰላምን ጸጥታን ብጽሕትና ክንፍጽም ኢና ኢሎም ኣለው። ንጸብጻብ ግልጋሎት ዜና ኢትዮጵያ በርሂ ብርሃና ኣብ ሻርሻይ ሃገራዊ መረጻ ዝውክሎም ንኽመርጹ ኣብ ክፍለ ከተማ የካ ወረዳ 3 ኣብ ዝርከባ ጣብያታት መረጻ ካርዲ መራጻይነት ንምውሳድ ዝተረኸቡ ነበርቲ ኣብ መረጻ ብምስታፍ ዴሞክራሲያዊ መሰሎም ንምጥቃም ከም ዝተዳለዉ ንግልጋሎት ዜና ኢትዮጵያ ኣብ ዝሃብዎ ርእይቶ አመልክቶም ኣለው። እነዚህን አሁን የምናያቸውን አንዳንድ ችግሮች ለማስወገድ እቶም ሕዚ ዝረአዩ ሓደ ጸገማት ንምቅላስ ኣነ ሎሚ ከም መጠን ዜጋ ብሰርሖ ስራሕ እዩ ዝውሰን ማለት እዩ። ስለዚ ምምራጽ መግለጽ ፍቅሪ ሃገር እዩ። ኣየእትወንን ኢልካ ጸግዕ ሒዝካ ምዕዛብ ከይኮነስ ኣነ እውን ሓደ ኣካል መፍትሒ ትጸገም ኢልካ በመሕሳብ በቲ ዝተዋበካ ዕድል ድምጽኻ ምጥቃም ይድሊ። እኔ ሀገሬን እወዳለሁ የምለው ወደ ኋላ ሆኜ ሳይሆን ፊት ቀድሜ መሆን አለብኝ። ሀገሬ ይፎቱ እየክብል ከለኹ ድሕሪት ኮይነ ዘይኮነስ ኣብ ቅድሚት ተሰሊፈ ክኸውን ኣለዎ። ስለዚ ዝኾነ ሰብ ዝደልዮን ከገልግለኒ እዩ ዝበሎን ካርዲ ወሲዱ ክመርጽ ይግባእ። መብቱን በዚህ ጊዜ መጠቀም ካልቻለ ነገ ሊጠይቀው የሚችለው አስተዳደር ሕድሕድ ዜጋ መሰሉ ክጥቀም ተዘይኽኢሉ ጽባሕ ሕቶ ዘቕርበሉ ንዕኡ ዝውክል ምሕደራ ኣይተክልን። ስለዚ ኣብ መረጻ ክሳተፍ ኣለዎ። ሕድሕድ ዝህቦ ድምፂ ጽባሕ ነዚ ሃገር እዚኣ ክመርሕ ዝኽእል መንግስቲ ክተክል ይኽእል ማለት እዩ። ሓንቲ ድምፂ ዓብይ ዋጋ እዩ ዘለዋ። መፈጸምቲ መረጻ እተን ጣብያታት ብወገኖም ምዝገባ መረጽቲ ካብ ጊዜ ናብ ጊዜ ምምሕያሽ እናርአየ መምጽኡ ይዛረቡ። እንደጀመርና አካባቢ ኣብ መጀመርታ ብዙሕ ሰብ ኣይነበረን። ሕዚ ግን ይመጽ ኣሎ። ኣብዚ ሰሙን እዚ ትልምና ክንዕውት ኢና ኢለ ዝሓስብ ትንሽ እየተሻሻለ መጥቷል። ሕዚ ቁሩብ ምምሕያሽ ኣለዎ ከምቲ መጀመርታ ኣይኮነን። ክፍለ ከተማ የካ ዋና ፈጻሚ ስራሕ ወረዳ 3 ኣይተተድላ ታምራት ኣብታ ወረዳ 78 ሚእታዊ ዝኾኑ ዜጋታት ካርዲ መረጽቲ ምውሳዶም ገሊጾም ኣለው። በዳሰሳችን ያልደረስናቸው ብዳሰስና ዝበጽሕናዮ ዕድሜኦም ንመረጻይነት ዝበቁ ነበርቲ እንታልዮም ትልሚ ዕዊትና ኢልና ንገድፉ ኣይኮነን። ሰባት ወጪኦም ካርድ ወሲዶም ንኽመርጹ ነካይዶ ኮስኳስ ኣጠናኺና ክንቅጽል ኢና። ዛጊድ ኣብ ወረዳና 78 ሚእታዊ ዝኣክል ነባሪ ካርድ ወሲዱ እዩ። ሃገራዊ ቦርድ መረጻ ኢትዮጵያ ኣብ ምምሕዳር ከተማ አዲስ አበባን ኣብ ገለ ጣብያታት መረጻ ክልል ኦሮሚያን 1500 መራጻይ ድሕሪ ምምዝጋቦም ዝተዋሃቦም ኮታ ብምምልኡ ተወሰኽቲ 28 ንኡሳን ጣብያታት መረጻ ከም ዝኸፈተ ዝፍለጥ እዩ። ፓርቲታት ዝተዋሃቦም ምድልድል ኣየር ሰዓት በአግባቡ ይጥቀሙ ዘለው ተባሂሎም ክሳብ ሕዝብ ዘሎ ኣጠቃቅማ ኣየር ሰዓት 51.3 ሚእታዊ ከም ዝኾነው ተገሊጾም በበዓል መዚ መራኸብ ሓፋሽ ኢትዮጵያ በቦርድ መረጻን በፍሬድሪክ ኢበርት ሲፍቲንግን ሓበራዊ ምትሕብባር ኣብ ሻርሻይ ሃገራዊ መረጻ ፓርቲታት ፖለቲካ ኣጠቃቅማ ኣየር ሰዓት መራኸብቲ ሓፋሽ ኣድሂቦም ዘተና ተኻይደ ይርከብ። መራኸብቲ ሓፋሽ ኣማረጽቲ ፖሊስታት ፓርቲታት ፖለቲካ ናብ ህዝቢ ክበጽሓ ምግባር ዝለዓለ ግደ እንተሃለዎምን በዝግባእ ይጥቀሙ ከም ዘለው ተሓቢሮም። ኣብቲ ዘተ ዝተሳተፉ ፓርቲታት ነጸገም ከም ምክንያት ዝበልዎ ድማ ምንኣስ ዓቕሚ ምንኣስ ምትሕብባር መራኸብቲ ሓፋሽን ሕቶ ውልቃውነትን እዮም። بمراጻይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረጻ ክልል እንተወሓደ 6 ወርሒ እንተነይሩ ብመራጻይነት ክምዝገብ ይኽእል እዩ። بمراጻይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራጹ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ بمراጻይነት ኣይምዝገብን።
ኢትዮ ቴሌኮም ኣብ ሳልሳይ ዙር ወፍሪ ምትእኽኻብ ብ81 ባዶ ኤ ካብ ዓማዊሉ ዝተኣከበ ልዕሊ 192.5 ሚልዮን ብር ንሓይሊ ኤሌክትሪክ ኢትዮጵያን ቤት ምክሪ መተሓባበር ዓብዪ ግድብ ህዳሴ ኢትዮጵያን ኣረኪቦም። ኣብዚ እቶት ንምትእኽኻብ ብ81 ባዶ ኤ 3.3 ሚልዮን ዜጋታት ዝተሳተፉ እንትኸውን ንህንፀት ግድብ 122.5 ሚልዮን ብር ከም ዝተኣከበ ዋና ፈጻሚ ስራሕ ኢትዮ ቴሌኮም ወይዘሪት ፍሬህይወት ታምሩ ተዛሪበን። ኣብ ፈላማይ ዙር 80.3 ሚልዮን ብር ከምኡውን ኣብ ካልኣይ ዙር 49 ሚልዮን ብር ምእካቡ ይዝከር። ብድማር ብ81 ባዶ ኤ ክሳብ ሕዚ 252 ሚልዮን ብር ተኣኪብሎም። ዋና ዳይሬክተር ቤት ጽሕፈት መተሓባበሪ ቤት ምክሪ ዓብዪ ግድብ ህዳሴ ኢትዮጵያ ዶክተር ኣረጋው በርሀ ኣብ ወጻኢ ካብ ዝነብሩ ኢትዮጵያውያን ካብ ዓዲ ውሽጥን ብዕድጊት ውህብቶን 15 ቢልዮን ብር ምትእኽኻብ ከም ዝተኻእለ ገሊጾም። ምህናፅ ግድብ መረጋገፂ ሉዓላውነት ሓድነትን ፍትሓውነትን ፕሮጀክት ብምዃኑ ዜጋታት ተሳትፎኦም ኣጠናኺሮም ክቕፅሉ ይግባእ ኢሎም። ዓብዪ ግድብ ህዳሴ ኢትዮጵያ ካብ ልመና ነፃ ዘውፅአና ኩርዓት ኣፍሪካ ፕሮጀክት ከም ዝኾነ ዶክተር ኣረጋዊ ተዛሪቦም እዮም። ኣብ ምትእኽኻብ ብ81 ባዶ ኤ ዝለዓለ ተሳትፎ ዝገበሩ 20 ሰባት ኣፍልጦ ምስጋና ተዋሂቦም ይክብል ሪፖርተርና ንብረት የተሆነ ጸብጺቦም። ዜና ውጻኢ ንጸሊም ኣሜሪካዊ ጆርጅ ፍሎይድ ክሳዱ